ሰላም ዝኸበርኩም ተዓዘብቲ መደብ ቆሓይቶ ኢንተርቴይንመንት፣ ከመይ ቀኒኹም? ንሕና ኣምላኽ ይመስገን ጽቡቕ ኣለና። ከምዚ ንሕና ጽቡቕ ዘለናዮ ጽቡቕ ክትብሉ ናይ ወትሩ ትምኒትና እዩ። ለማዓንቲ እምበኣር ሓደ ኣገዳሲ ዝኾነ መደብ ኢና ሒዝና መጺና ዘለና። እዚ ትርእይዎ ዘለኹም ኣብ ስእሊ ሳዳም ዝተባህለ ንእሽተይ ሓውና ኣብ ሊብያ እዩ ዘሎ። ኣስታት 2 ዓመትን ፈረቓን ገይሩ ኣሎ። 1500 ዶላር ንኽሕውል ተሓቲቱ። ብዙሕ መግረፍትን ብዙሕ ስቅያትን እዩ ዝወርዶ ዘሎ፣ ማለት ምስ ኩሎም ኣሕዋቱ። እምበኣርከስ ምስ ሳዳም ንእሽተይ ሕጽር ዝበለት ዕላል ጌርና ኣለና፣ ምስቲ ዘለዎ ኩነታት እዩ። ኩላትኩም ነዛ ቪድዮ ትሰምዕዋ ዘለኹም ተገዲስኩም ክትሕግዝዎን ተገዲስኩም ሸር ክትገብሩዎን በዚ ኣጋጣሚ ይላበወኩም። ናብ ሳዳም ከብለኩም እየ። ሰናይ ምክትታል። ሄሎ ሳዳም፣ ከመይ ኣምሲኻ? ሰላም ዶ? ሰላም፣ ይመስገን። ደሓን ኢና። ኦኬ፣ ጽቡቕ ሳዳም ሓወይ። ምኽንያቱ ህዝብና ንጽጉማት ኣሕዋቱ ሓጋዚ ስለ ዝኾነ፣ ተስፋ ይገብር በዚ ሸር ንገብረልካ ዘለና ሰባት ክሕግዙኻ ማለት እዩ። ካብቶም ካባኻ ዝኸፍእ ዘለዉ ህይወት እውን ህልዉ፣ ንኹላትኩም ብኸመይ ክንሕግዘኩም ንኽእል ተሓባቢርና ክንዘራረብ ኢና ማለት እዩ። ስለዚ ኣነ ዮሃንስ እየ ዝበሃል። ሕጂ ኣብ ሊብያ ክንደይ ኢኻ ጌርካ፣ ክንደይ ጌርካ ኣለኻ ካብ ትመጽእ፣ እንታይ ዓይነት ህይወት ተሕልፍ ኣለኻ? ሕጽር ኣቢልካ ግለጸለይ ሳዳም ሓወይ። ኣብ ሊብያ ካብ ዝመጽእ 2 ዓመት፣ 2 ዓመት ፈረቓን ገይረ ኣለኹ። ያኒ እዚ ሕጂ ዘለኹ ኣብ ሽወሪሽ ነይረ። ኣብኡ ኮፍ ኢልና ሰምሳሪና መወዳእታ ቆሚርና ከይዱ። ያኒ ኣነ እኳ ብዙሕ ኣይከፈልኩን ነይረ። ቆሚርና ከይዱ ናብቲ ሕጂ ናብቲ ሊብያዊ ገዲፍና ከይዱ። እቲ ሊብያዊ ከዓኒ ካብኡ ገንዘብ ይደሊ ነይሩ። ገንዘብ ይክፈለኒ ወይ እዚኦም ኣብዚኣ ዘለዉ ኣነ ክሸጦም እየ ኢልዎ። ከምዚ ዝበለካ ግበሮም ኢልዎ። ንዓና ገዲፍና ከይዱ ናብኡ ናብቲ ሊብያዊ። እቲ ሊብያዊ ከዓኒ በቃ ትራብሎስ ክወስደኩም እየ ኢልና። ትራብሎስ መንገዲ እንዳምፀና ከሎ በቃ ናብዚ ሓደ ኣብዚ ሊብያዊ በቃ ናብኡ ሸይጥና። ንሕና ኣብዚ ከዓ መፂና በቃ ተረኻ ኣብ ኣንደር ኢና ዘለና። ማራ ብጣዕሚ ሕማቕ ኢና ዘለና። ኣብ ክንደይ ሕጂ ኣነ ገዚኦኩም እየ ኢልና። 12,000 ኢልና። 12,000 ኢልና። ንሕና ዓቕሚ የብልናን ኢልና። 12,000 ርኢና የፍለጠና ነይሩ። ብጣዕሚ ማራ ከቢድ እዩ። በቃ ዳሕራይ ሕጂ ንሕና ዓቕሚ የብልናን። ኣነ ሕጂ ከዓ ሽወያ ስድራይ ኤርትራ ሓጊዞምና ዓቕሞም። 2,300 ሓጊዞም ብጣዕሚ ካብ ለሚኖም ድዮም ገለ መለ ሓጊዞም። ሕጂ ከዓ ኦኬ፣ ብኤርትራ ተሓዊልካ ማለት ድዩ? ዓቕሚ የብልናን። ንሕና ዝተረፍና ኣለና። ኣብዚ ሕጂ 1,500 ገይረልኩም ኣለኹ። 1,500 ወስኹ፣ በቃ ናይ ታክስኹም 1,500 ወስኹ፣ ንትራብሎስ ክሰደኩም ኢልና። በቃ ሕጂ 1,500 ኢልና። ማራ ሕጂ ብጣዕሚ ዝሕግዘኒ ሰብሲ በቃ ያኒ ብኣኹም ኢንሻላህ ትሕግዙ ፈጣሪ በቃ ይረኽብኹም ኢንሻላህ። ኣነ ኸዓ በቃ ሕጂ ማራ ብጣዕሚ ነብሰይ ሕማቕ እየ ዘለኹ፣ ሓሚመ ተጠላቒ እየ ዘለኹ። በቃ ሕጂ ከዓኒ ሃሩር ኣንግዛ ኣንደር እዩ። በቃ ብጣዕሚ ሕማቕ ኢና ዘለና። ኣነ ኸዓ ኣብዚ ግዜ እዚ ኸዓ ማራ ነብሰይ ተዳኺመ እየ። በቃ ሓቢረ ማራ በቃ ብጣዕሚ ሕማቕ ኣለኹ። ሕጂ እዚ ግዜ እዚ ኣብዚ ኸዓ፣ ኣብዚ ቦታ እዚ ኸዓ ሰብ ብዙሕ እዩ ዝመውት። በቃ ማህረምትን ገለመለን ከዓ ብጣዕሚ ማራ ሕማቕ ተሳቒየ፣ ያኒ ማህረምቲ ብጣዕሚ ማራ ተሳቒየ። ኦኬ፣ ሳዳም ሓወይ፣ ምስ መን እዩ ሰምሳሪ ኣበጊስኩም ካብ ሱዳን ንዓኹም? ብመን ሰምሳሪ ኢኹም ተበጊስኩም? ሰምዓኒ ኣለኻ? ሓጎዘን ብፈጣሪ፣ ብፈጣሪ ትረኽቦ። ብመን ሰምሳሪ ኢኹም ተበጊስኩም ካብ ሊብያ? ካብ ሱዳን ሲ ብመን ሰምሳሪ ኢኹም ተበጊስኩም ናብ ሊብያ? ዮሃንስ። ትሰምዓኒ ኣለኻ ሳዳም ሓወይ? ኣብኡ ብወዲ ቀሺ ኢና ተበጊስና። ኣብኡ ሰማዕካ ኣለኹ። ወዲ ቀሺ ርእሰብ እዩ። ኦኬ። እሱ በቃ ንዑ ይከፈልናየን፣ ኣብ ሰላም ኢና ከፊልና። መን ኢልካ? ንመን? ንሰላም? ዓብሰላም እዩ ዝበሃል እኮ ነይሩ። ዓብድሰላም፣ ኦኬ። ኣብቲ ናይ ወዲ ቀሽስ፣ ዓብዲ ሰላም እዩ ዝበሃል እቲ ዝቑመር። ኦኬ፣ ኣብ ሊብያ ስሩይ ተቐቢልኩም ማለት እዩ፣ እቲ ዓብዲ ሰላም ዝበሃል። ላላ፣ ኣብቲ ናይ ዓብዲ ሰላም ኢና ንሕና ነርና። በቃ ዳሕራይ መወዳእታ እቶም ዝተረፍና በቃ ክንከይድ ምስ በቃ ተሪፍና በቃ ሰላም ኣነ ሓንቲ ክገብረኩም ነቲ ሊብያዊ ኢልዎ፣ እቲ ሊብያዊ ኢልዎ ኣነ ገንዘብ ሃበኒ ወይ ከዓ ነዚኦም ክሸጦም ኢልዎ። ከም ደስ ዝበለካ ግበሮም ኢልዎ። እቲ ሊብያዊ እንታይ እሞ በቃ ንዓይ በስ በቃ ክሰደኩም ኢልና ሒዝና ተመፀ በቃ ናብዚ ሊብያ ዝሸይና በቃ ብጣዕሚ ሕማቕ ኢለ ዘለኹ። በጃኹም ንስኹም በስ ብፈጣሪ ትረኽቦ በጃኹም ሓግዙኒ በስ። ኦኬ፣ ሳዳም ሓወይ፣ ህዝብና ለዋህ እዩ። መን እዩ፣ ወዲ መን እዩ፣ ኣበይ ዓዱ ብዘይገድስ ንኩሉ ሕብረተሰብ ዝሕግዝ ህዝቢ እዩ ዘለና። ተስፋ ገብር ክሕግዙኻ ማለት እዩ። ዋላ ነቶም ካልእ ምሳኻ ዘለዉ ኣሕዋትካ፣ ኣዕሩኽትኻ ማለት እዩ። ኣብቲ መኻዚኖ ስጋብ ክንደይ ትኣኽሉ ሰባት ኣለኹም? ስጋብ ክንደይ ዝኣኽሉ ሰባት ከመይቶም ኢኹም እቶም ምሳኹም ዝነበሩ ገለ? ማዕረ ክንደይ ሽግር ዘለኩም? ቅድሚ ሕጂ ከ ሓገዝ ገለ ተገይርኩም ፈልጥ ዶ? ብዝኾነ ሰብ ማለት እቲ ዘለኹም ህይወት ዝፈልጥ ሰብ ኣሎ ድዩ? ካብዚ UNHCR ገለ ምሳሌ? ኣለና እሱ ዳ እንታይ እሞ ክሳብ ኣብቲ መወዳእታስ ፍታሕ ገለ ይገብረሎም ምዃኑ ይገብረና ክኸውን ኢላ በቃ ብጣዕሚ ሕማቕ እየ ዘለዎ ዮሃንስ። ብዙሓት እያ ዘላ እታ ሰብ ማራ ብጣዕሚ ብዙሓት እያ ዘላ። ዓቕሚ ዘይብላ ብዙሓት እያ ዘላ። ግን መወዳእታ ዋላ ሓንቲ ሰብኣይ ይሰዳኹም። ኦኬ። መወዳእታስ ይሰዳኹም። ሓዊልኩም ምስ ወጻኹም ናበይ እዮም ሰድኹም? ናበይ እዮም ሰድዎም ዘለዉ እቶም ሓዊሎም ምስ ከዱ? ማለት ሊብያ እቲ ባሕሪ ተዓጽዩ ዘሎ። ትራብሎስ። ንትራብሎስ። ኦኬ፣ ናብ ትራብሎስ ንምውጻእ እዩ ማለት እዩ ትኸፍሉ ዘለኹም። ናብቲ ናይ መንግስቲ ምኻድ ማለት እዩ። ኦኬ። ናብቲ ናይ ናብቲ UNHCR ምኻድ ማለት እዩ። እምበር UNHCR ግን ኣበይ ከም ዘለኹም ኣይፈልጡን እዮም ጠቕላላ። ኣበይ ቦታ ከም ዘለኹም ኣይፈልጡን እዮም። ከውጽኹም ኣይክእሉን እዮም ማለት እዩ። ላላ፣ ላላ፣ ኣይፈልጡን እዮም፣ ኣይፈልጡን። ከምዚ ክሕግዙ ዝኽእሉ ሰባት ገለ ከም ምሻሎ ኣብዚ ኤውሮጳ ብዙሓት ኣለዉ። ምስ ኣብ ሊብያ ዝራኸቡ ሰባት ገለ ከም ኣጋጣሚ ረኺቦምኩም ትፈልጡ ዶ? ብቴሌፎን ጌርኩም ተራኺብኩም ትፈልጡ? ረኺቦምና ክንደይ ክሕግዙ ገለ ኢሎም በቃ ሸር ኢሎምና ዋላ ሓንቲ ኣይገበሩን፣ ዋላ ሓንቲ። እንታይ እሞ ኣስማትና ወሲዶም ዋላ ሓንቲ ኣይገበሩን። እንታይ እሞ። ኦኬ፣ ሳዳም ሓወይ፣ ኣነ ሓንቲ ሕቶ ክሓተካ፣ ምናልባት ዝሕግዙ ሰባት ተተረኸቡስ ብኸመይ መገዲ እዮም ክሕግዙኹም ዝኽእሉ? ማለት ግድን ከልክዕ እንድሕር ሓዊልኩም ብስነ ስርዓት ዝሰደኩም ድዩ? ተሓዊልካ፣ ሕጂ ኣለዉ ዝሓወሉ ኣለዉ። ገና ክፍልና እዩ፣ ያኒ 1500 ክፈሉ ክሰደኩም እየ። ያኒ ደሪስና ዘለና እዩ። ኦኬ። ደሓን ቴሌፎንካ ኣለኒ እንድዩ? ብኸመይ ምኽንያት እዮም ሕጂ ክሕግዙኻ ዝኽእሉ? በዛ ቴሌፎን ደዊሎም ክሕግዙኻ ክኽእሉ ማለት ድዩ? ዋላስ ብኸመይ እዮም ክሕውሉልካ ዝኽእሉ ሰባት? ክሕግዙኻ ዝደሊ ሰብ? ክሕውለልካ ዝደሊ ሰብ፣ ክሕግዘካ ዝደሊ ሰብ ሲ በዚ ኣዋፂኡ ሰብ እቲ ናትካ ገንዘብ ክሕግዘካ ዝኽእል ተኾይኑስ በዛ ቴሌፎን ድዩ ክሰደልካ ዝኽእል ንዓኻ እቲ ሰብ? ዋላስ ብኸመይ ምኽንያት እዮም ክሕግዙኻ ዝኽእሉ? ላላ፣ በዛ ቴሌፎን ኣይኮነን። ሕጂ ንመርሃዊ ሓዉ ዮናስ ምስኦም ኣሎ። ሓንቲ ቁፅሪ ምስ ካልኣይቲ ቁፅሪ ከዓኒ ያኒ ዮናስ ሓዉ ንመርሃዊ ማለት ክሓተልካ እየ ንመርሃውስ እቲ ቁፅሪ ኣብ ናተይ ያኒ ምሳሌ ሰብ ሕጂ የብለይን ያኒ። በቃ ደሓን። ብዝተረፈ ደሓን፣ ፀገም ዝበሃል የብሉን። እቲ ፀገም እኳ ኩሉ ተረዲኡኒ ኣሎ ሳዳም ሓወይ። ብዝተኻእለ መጠን ኣነ ምስ መሳርሕተይ ኮይነ ሸር ክገብሮ እየ። ዓቕመይ ዝፈቐዶ እውን ክንሕግዝ ኢና ማለት እዩ ኩላትና። ተስፋ ገብር ኩላትኩም ንዓኻ ጥራይ ዘይኮነስ ነቶም ኣብኡ ዘለኹም ኩላትኩም ብዝተኻእለ መጠን ካብቲ ዘለኹም ጸልማት ከነውጻኩም ክንጽዕር ኢና። ኣምላኽ ይተሓወሶ ማለት እዩ። ንስኹም ግን ኣይትጨነቑ። ነቶም ምሳኹም ዘለዉ ኣሕዋትኩም ካባኹም ዝገዱ ዘለዉ እንዳጸናናዕኩም በብዓቕምኩም ተሓጋገዙ ኢኹም። እዚኣ ክብለካ ዝኽእል። ብዓብዩ ኸኣ ኣምላኽ መዋጽኦ ፍጠረልኩም ማለት እዩ ሳዳም ሓወይ። እንታይ? እንታይ መሲልካ ዝሓወይ፣ ኣነ ማራ ብጣዕሚ ሕማቕ እየ ዘለኹ ኣብዚ ዘለኹ ማለት፣ ኣነ ነፍሰይ ስማ ዳኺመ እየ ዘለኹ ኣብዚ ዘለኹ። ሕጂ ሰፈር እንድሕር ተመፅያስ ክትሓልፈኒ እያ፣ ተውርድ ኣላ፣ ያኒ ዝዓቕሞም የውርድ ኣለዉ እቶም ሰባት። ያኒ ሕጂ ኣነ ማራ ሕማቕ እየ ዘለኹ ኣብዚ ዘለኹ፣ ማራ ኣብዚ ዝሃብሮስ ኣይክእልን እየ። ኦኬ። ሓገዝ እዩ እስካባኹም ይመፅእ። ኣነ ሕጂ ኣይክእልን። ያ፣ ከምዚ ድምፂ እኳ ይገብር ኣሎ እቲ ናትካ ዘለኻዮ ቦታ ብዙሕ ይስማዕ የለን። ብዝኾነ ሳዳም ሓወይ ኣይትጨነቕ፣ ኣነ ተቐላጢፈ ሎም ምሸት ምስ መሳርሕተይ ኮይነ ሸር ክገብሮ እየ። ታሽሙ ገብር እየ ማለት እዩ። ንስኹም ኣይትጨነቑ ኢኹም። ኣብ መዓልታዊ፣ ምክንያቱ ቴሌፎንካ ስለ ዘለኒ ክድውለልካ እየ፣ ናትኩም ሃለዋት ክፈልጥ እየ ማለት እዩ። ንስኻ ኣይትጨነቕ። ከምዚ መግቢ ሕክምና ገለ ግን ኣለኩም ድዩ? ቁሩብ መግቢ ገለ ይምፃልኩም ድዩ? መግቢ ሕክምናዊ ገለ ከመይ ኢኹም? መግቢ ሓንቲ እያ፣ ምስ ሕሙስ ዝበሃል ባኒ ጌርካ ኢኻ ትበልዓ። ሕጂ በስ ዝተኻእለካ በጃኻ፣ ኣነ ሕጂ ብጣዕሚ ሕማቕ ስለ ዘለኹ ዮሃንስ፣ በጃኻ ተቐላጢፍካ፣ ያኒ ነፍሰይ ኣብዚ ሕማቕ ቦታ እየ ዘለኹ፣ ያኒ ሕጂ ስም ተቐላጢፍካ ሓገዝ ኣባኹም ዝሓገዝ የለን ማለት። ኦኬ ሳዳም ሓወይ። ሕማቕ እየ ዘለኹ ነፍሰይ ኣብዚ። በቃ ኣጆኻ ደሓን፣ ንስኻ ተስፋ ኣይትቑረፅ። ኩሉ ግዜ ፀሎት ግበር ኢኻ። ብዓቕሙ ሰብ ክሕግዘካ ተስፋ ገብር። ንስኻ ኣይትጨነቕ። ሕራይ ዶ ሳዳም ሓወይ? ኣነ ኸዓ ኩሉ ግዜ መዓልታዊ ክድውለልካ እየ። ኩሉ ኩነታትካ ታሽሙ ገብር እየ። ንስኻ ኣይትጨነቕ ጥራይ። ኦኬ? ከምዚ ተስፋ ኣይትቑረፅ ኢኻ። ግድን ኣምላኽ ኩሉ ዝበሎ ስለ ዝኸውን ምስ የሕዋትካ እታ ዘላትካ እንዳተኻፈልካ ኣጆኻ ፀሎት ጥራይ ግበር። ኣብ ዝተኻለና መጠን፣ ብዝተኻለ መጠን ቀልጢፍና ታሽሙ ክንገብር ክንፈትን ኢና። ኦኬ? በቃ ኣብሽር፣ ኣብሽር፣ በቃ ዮሃንስ ሓው። በቃ ሰላም ምሸት ይግበረልካ፣ ብሩኽ ለይቲ፣ ምስ ኩሎም ኣሕዋትካ ምሕረት የውርደልካ። ሳዳም ሓወይ፣ ክድውለልካ እየ፣ ሕራይ? ኣሜን፣ ኣሜን፣ ኣሜን። ኦኬ፣ ኦኬ፣ ሳዳም ሓወይ፣ ሰሰናይ ንዓኻ። ቻው ሳዳም ሓወይ። ዝኸበርኩም ተዓዘብቲ መደብ ቆሓይቶ ኢንተርቴይንመንት፣ ከምዚ ክሰምዖ ዝጸናሕኩም ምስ ሳዳም ኣብ ሊብያ ዘሎ ንእሽተይ ሓውና ማለት እዩ። እቲ ድምፂ ብዙሕ ይስማዕ ኣይነበረን፣ ምክንያቱ ኣብ ሸቓቕ ኮይኑ እዩ ክዛረበኒ ጸኒሑ። ምክንያቱ ዘለዎ ኣንደር እዩ፣ ተሓቢኡ ክረኽበኒ ጸኒሑ። ብዙሕ ሽግር እዩ ዘለዎም። ብጣዕሚ ብዙሓት ኣሕዋት ካብቲ ዘለዎ ዝኸፍእ ኣለዉ፣ ዝሞትዎም ብዙሓት ኣለዉ። 1500 ዶላር እዩ ተባሂሉ ዘሎ። ብጣዕሚ ሕማቕ ኣለኹ፣ ነብሰይ ተሳቕየ ብጣዕሚ እዩ ዝብል ዘሎ። ብዝተኻእለኩም መጠን ነዛ ቪድዮ ትሰምዖ ዘለኹም ወላ 5 ዩሮ ትኹን ሓገዝ ስለ ዝኾነት፣ እንድሕር ተኣኪቡ ነቶም ኣብኡ ዘለዉ ኣሕዋትና ክነድሕኖም ስለ ንኽእል፣ ቴሌፎን ኣብ ታሕቲ ክንገድፈልኩም ኢና። ስለ ምክታልኩም ካብ ልቢ ነመስግነኩም ማለት እዩ። ሰሚዕናያ ሱቕ ኣይንበል። ክንሕግዝ ተኽኢልና ጽቡቕ፣ እንተዘይክኢልና ሸር እውን ዓባይ ሓገዝ ስለ ዝኾነት፣ ሸር ክትገብሩዋ በዚ ኣጋጣሚ ይምሕጸነኩም ማለት እዩ። ሰሰናይ ንኹላትኩም። መደብ ቆሓይቶ ኢንተርቴይንመንት በዚ ኣጋጣሚ ንከምዚኦም ኣሕዋትና ጽጉማት ብዝተኻእላ መጠን ናብ ህዝቢ እንዳቕረበት ሽግር ክትፈትሕ ክትጽዕር እያ። ንስኹም ከኣ ኣብ ጎድንና ኩኑ ማለት እዩ። ሰሰናይ ንኹላትኩም።